በሰማይ በምድር በሰማይ በምድር በሰማይ በምድር በሰማይ በምድር በሰማይ በምድር በሰማይ በምድር ጥዕና ሃበለይ ዝኸበርኩም ተኸታተልቲ መርሃ ግብርና እንኳዕ ንዘመነ ፅጌ ኣብፅሐኩም ኣብፅሐና እናበልና ብኣሊፍ ናይ ቴሌቭዥን ጣብያ ኣብ ኢትዮጵያ ኦርቶዶክስ ተዋህዶ ቤተ ክርስትያን ማሕበረ ቅዱሳን ብሮድካስት ግልጋሎት ምጅማርና ዝፍለጥ እዩ። ሎም መዓንቲ ብናይ ትግርኛ መርሃ ግብርና ዘመነ ፅጌ ኣመልኪቱ ምስ መምህራን ዝገበርናዩ ፃንሒትን መዝሙሩን ሒዝናልኩም ቀሪብና ኣለና። ምሳና ፅንሑ ኣቐዲምና ሰብህዎ ለእግዚኣብሔር ብመዝሙር እዩ ዝብል መፅሓፍ እሞ መዝሙር ተኸታቲልና ንመለስ። ዝተወሰነ ውይይት ንገብር ኢና ንክትከታተሉና ብስም እግዚኣብሔር ንዕድም። እንግዲህ ዘመነ ፅጌ ከም ዝፍለጥ ዓብይ ዝኾነ ዘመን ዓብይ ዝኾነ ወቕቲ እዩ። ስለዚ እዚ ወቕቲ እዚ ኣብ ልቢ ክርስቲያን ዝሓደረ ወቕቲ እዩ እሞ ምስ መምህር ሰሎሞን ቀፅል ዝበለ ምይይት ንገብር ኢና። መምህር ሰሎሞን ዘመነ ፅጌ ማለት ታይ ማለት እዩ? ያው ዘመነ ፅጌ ማለት ወቅቱ መስከረም ጥቅምቲ ናይ ዕንበባ ናይ ፍሬ ናይ ልምላሜ ወቅቲ እዩ። ስለዚ እቲ ወቅቲ ናይ ዕንበባ ናይ ፍሬ ናይ ልምላሜ ወቅቲ ስለ ዝኾነ ምስቲ ወቅቲ ተተሓሓዘ ኣገልግሎት ስለ ልኒዮ እዩ ዘመነ ፅጌ ተባሂሉ እና ኣብዚ ግዜ እዚ ከም ዝፍለጥ ብናይ ኢትዮጵያ ኦርቶዶክስ ተዋህዶ ቤተክርስትያን ኣከፋፍላታት ኣርባዕተ ክፍለ ዘመናት እኒሄው። ሓደ ዓመት ኣብ ኣርባዕተ እዩ ልምቀል። ተስዓይ ሓደይ መዓልቲ ተስዓይ ሓደይ መዓልቲ ናብ ኣርባዕተ ይምቀል እሞ እቲ ሓደ
ክፍለ ዘመን ወይም ክፍለ አውራህ ልባል ተስዓን ሓደን ማዓልቲ እዩ። ስለዚ ኣብ ዝተስዓ ሓደ ማዓልቲ እዚ ካብ መስከረም 26 ክሳብ ታሕሳስ 25 ክሳብ ታሕሳስ 25 ኮይኑ ኣብዚ ወቅቲ እዚ ዝተፈላለዩ ክፋላት ሓሙሽተ ክፋላት እኒሄውት ናብ መጀመርያ ክፋል ዘመነ ጽጌ ተባሂሉ እዩ ዝፅዋዕ። ወቅቱ ናይ ዕንበባ ናይ ፍረ ናይ ለምለም ወቅቲ ስለ ዝኾነ ፅቡቅ እሞ በዚ ወቅቲ እዚ እነና ድንግል ማርያም ምስ ወዳ ምስ ጎይታና ምስ ፈጣሪና ምስ ኢየሱስ ክርስቶስ ከምኡ እውን ምስኣቶም ዝተሰደዱ ዮሴፍን ሰሎሞንን ካብ ምድሪ እስራኤል ዮሴፍን ሰሎሜን ካብ ምድሪ እስራኤል ናብ ምድረ ግብፂ ከም ተሰደዱ ይፍለጥ እዩ። ንምንታይ እዩ ዝተሰደዱሉ ምክንያት? ኣብ ማቴዎስ ወንጌል ምዕራፍ 2 ከም ንረኽቦ ወይም ከም ንግንዮ ጎይታና መድሓኒትና ኢየሱስ ክርስቶስ ክውለድ ተሎ ቅዱስ ሰሎሜ፣ ቅዱስ ዮሴፍ እነና ቅዱስ ድንግል ማርያም እውን ጎይታና መድሓኒትና ኢየሱስ ክርስቶስ ወሊዳ ዝነበረትሉ ሰዓት ስለ ዝኾነ ሄሮድስ ንጉስ ተወሊዱ ኢሎም ሰብኣ ሰገል ካብ ርሑቅ ምስራቅ ናብ ቤተልሔም ከይዶም ስለ ዝነበሩ ንሄሮድስ ሓቲቶም ስለ ዝነበሩ ንጉስ ዝውለድ ተኾይኑ ንጉስ ዝነግስ ተኾይኑ ንዓይ ተየጥፈይ ክነግሰ ይኽእል እዩ እሞ ኣቐዲመ ከጥፎ ኣለኒ ኢሉ ሓሲቡ ንኢየሱስ ክርስቶስ ይደልዮ ስለ ዝነበረ መልኣከ እግዚኣብሔር ካብ እግዚኣብሔር ተኣዚዙ ክድ ንዝ ህፃንን ንንኦን ሒዝካዮም ናብ ምድረ ግብፂ ክሂድ ይልዎ ተንስ ወንሳ ህፃነ ወእሞ ወህወር ውስተ ምድረ ግብፅ ወሃሉ ህየስ ከኣመ እነግረከ ተመለሲ ኢለ ክሳብ ዝነግረካ ሲ ኣብ ግብፂ ፅናሕ ናብ ግብፂ ክህድ ኢልዎ ኸይዱ ቅዱስ ዮሴፍ ንጎይታና መድሓኒትና ኢየሱስ ክርስቶስ ንእመቤታችን ሒዝዎም ኸይዱ ቅዱስ ሰሎሜ እውን ምስኦም ስለ ዝነበረት ናይ እመቤታችን ናይ ስጋ ዘመድ እውን ስለ ዝኾነት ምስኦም ኸይዳ። ፅቡቅ እሞ ኣብዚ ናይ ስደት ወቅቲ ለጋጠሙ ተጓንፎታት ወይ ፈተናታት ችግራት እኒሄው እዮም። ስለዚ እዞም ችግራት እስቲ ካብቲ ስደት ጀሚሩ ክሳብ ምምላስ ልኒሆ ወቅቲ እንታይ ዓይነት ተጓንፎታት እዮም ለጋጠሙ ወይ እንታይ ዓይነት ችግራት ኣጋጢምዎም? እቲ ናይ ስደት ዘመን ቅዱስ ዮሃንስ ብራእዩ ከም ዝገለጾ ራእይ ዮሃንስ 14 ከም ነግኒዮ 3 ዓመት 6 ወርሒ እዩ እቲ ናይ ስደት ዘመን። ኣብዚ ናይ ስደት ዘመን እዚ ኣብ ደቂ ሰባት ክበፅሕ ዘይኽእል ቅድሚ ሕዚ እውን ዘይበፅሐ ሕዚ እውን ክበፅሕ ዘይኽእል ድሕሪ ሕዚ እውን ክበፅሕ ዘይኽእል መከራ ኣብ እነና ቅድስት ድንግል ማርያም በፂሑ እዩ። ንምንታይ እሱ በፂሑ ንብል ተለና እቲ ህፃን ኢየሱስ ክርስቶስ ከግንዮ ልኡ ልከጥፍእ ሲ ህፃናት ይተኣከውለይ ስንቂ ቀለብ እናሃውኹ ሰራዊት ገይረከዑ እዮም ኣክውለይ ኢሉ ስለ ዝነበረ ካብኣቶም ሓደ ኢየሱስ ክርስቶስ ክግንዮ እዩ ኢሉ ሓስዩ ነይሩ። ስለዚ ክሓስብ ተሎ መልኣኩ ክድ ኢልዎ ምስ ኸደ 144,400 ህፃናት ራእይ ዮሃንስ ምዕራፍ 12 ንብል ተለና ከም ነግንዮ እዞም ህፃናት እዚኦም ብኢየሱስ ክርስቶስ ምክንያት ተቐቲሎም ናይ ደሞም ኣብ ገሊላ ብናይቶም ደም ገሊላ ብሙላ ገሊላ ተባሃለት ከባቢ ብደም ከም ዝተሓፀበት እዚ መከራ እዚ እመቤታችን ትሰምዕ ተላ ሊቁ ቅዱስ ኣባ ሕርያቆስ ከም ዝገለጾ ኣንባ መሪረ ኣብ ዓይንኽ ዝወረደ ኣብ ገጽኽ ዝወረደ ብዛዕባ ትወድ ትፈትውዮ ወድኺ ዘፍሰስኽዮ ንብዓትሲ ሓስቢ እሱ ሓስቢኺ ኣምላክና ንክምሕረና ለምንልና ይብላ ነይሩ። ፍሉይ ዝኾነ ብዝበለፀ 4 ሓዘናት ዝበሃሉ እኒሄው ክትስደድ ተላ ኣብ መንገዲ ለጋጠሙ። ብምንታይ ምክንያት ክትስደድ ተላ ሄሮድ ሰራዊት ልኢኹ ኢሉ ኢሎም ክነግርዋ ተሎ በተለይ ዮሳ ወዲ ዮሴፍ ኣብ መንገዲ ክነግሮም ተሎ መርር ኢላ ከም ለንበዐት ከም ልበኸየት ይነግረና። ቀፂሉ እውን ትእማን ትበሃል ሓንቲ ሰበይቲ ኮቲባ ትበሃል ሰራሕተኛ ንግስቲ እሳ እውን ተቐቢላ ሓቂፋ ናብ መሬት ደብሪያቶ ተሰዲደ እየ መፅእ ስደተኛ እየ ክብላ ተላ ትብላ ተላ ንእመቤታችን ለይግባእ ነገር ተናጊራተ ነይራ። ኣትስኺ ሕማቅ ኮይኑ ኸ ክንበይ ለኣኽል ዝመስል መልክዐኛ ላቲ ሰባት ክብሪ ምስጋና ይብፅሓዮ እሞ ለኣኽል ዝመስል ሓማኽል በለት መልክዐኛ ሲ ኣይኮነ ዶ ትስደድ ካብ መጋረጃ ውሽጢ እውን ትወፅእ ኣይግባእ ነይሩ ሕማቕ ስለ ዝኾን ክኢኺ ኢላታ ግን ሕማቕ ኮይና ይኮነ ኢል ነበረ እታ ሰበይት ሳ ሕማቕን ፅቡቕን ፈልያ ስለ ዘይትፈልጥ ከምዚ ኢላ ነጊራታ። ድሓር እውን ብተኣምራት መሬት ውሒጣታ ንኸቲባ መሬት ከም ዝሓጠታ ንትእማን እውን ህበይ ኮይና ከም ዝተባረረት ብገዛ ገዝኦም ናይ ባዕላ ኣኽልፍቲ ናይ ባዕላ ሰባት ኣኽልፍቲ ኮይኖም ከም ዝባረርዋ ነገረ ማርያም ዝተባሃለ ናይ ቤተ ክርስቲያንና
አብይ ካፍቶም አንበይት መጻሕፍቲ ሓደ ቅዱስ ዮሐንስ ወንጀላዊ ዝጽሐፎ ብዛዕባ ናይ እመቤታችን ካብ ጽንስ ጀሚሩ ካብ ተነገረላ ትንቢት ጀሚሩ ክሳብ እርገታ ልናገር መጽሐፍ ይነግረና እዩ። ነዚ ዚታት እዩ እና ትኸተላ ሶርያ ኣብ ዝበሃል ዓዲ ክትበጽሕ ተላ ጊጋር ተቐቢሉ ለተኣና ገዳ ምዃኑ ብኣ ምክንያት ጅጋር እውን ብሰማይትነት ከም ልሞተ ንመቤታችን ንምንታይ ሰዊርካያ ንምንታይ ሸቂዕካያ ብልብል ብዙሕ ፈተነታት ብዙሕ ግፍዒ ከም ልበጽሐ እዩ ልነግረና። በተለይ ሊቁ ኣባጽጌ ድንግል ኢየሱስ ክርስቶስ ይበኪ ከም ልነበረ ንክትሓዝሎ ንክተጥብዮ ይሓታ ከም ልነበረ ይበኪ ከም ልነበረ ክበይከይ ተሎ ሳብ እውን ትበኪ ከም ልነበረት በየ መንገዲ ዕንቅፋት ይወቕዓ ከም ልነበረ ዕሾኽ ይወግዓ ከም ልነበረ ኣብ ዘመነ ጽጌ ካብ መስከረም 26 ክሳብ ሕዳር 5 መዓልቲ በየ ቅኔ ቤት ቅኔ ጉባኤ ቤታት እኒሄው ኣብቲ ቅኔ ጉባኤ ቤት እቲ ንመቤታችን ንበጽሐ መከራ ብሓፂር ቋንቋ ቅኔ ማለት ብሓፂሩ ሰፊሕ ዝኾነ ትንታነ ሰፊሕ ዝኾነ ምስጢር ዝሓዘ ቅኔ እዩና እሱ እዩ ልንገር ኣብዚ ወርሓት እዚ ኣብ ቤተ ክርስትያን እውን ቅኔ ክግበር ተሎ እሱ እዩ ልግበር። ስለዚ ብዙሕ ግፍዒ ብዙሕ መከራ እዩ ልበጽሐ ዕሾኽ እምኒ እዚኣቶም ወርቂ ኮይኖም እዮም ንገሩ ሰምና ወርቂ ዝበሃል እኒ ናይ ቅኔ መንገዲ ወርቂ ኮይኖም እዮም ንገሩ ንምንታይ እመቤታችን ዕንቅፋት ይወቕዓ ስለ ነበረ ደማ ይፈስስ ስለ ነበረ እና ብዙሕ እዩ። ኣብ ግብፂ ምስ ወረዱ እውን ብዙሕ ዕረፍቲ የግነይ ክሳብ ልምለሱ እዚ 3 ዓመት 6 ወርሒ ናይ መከራ ናይ ግፍዒ ናይ ስቃይ ዘመን እዩ ነይሩ። ኣብዚ ዘመነ ጽጌ ስቃይ መከራ እዞም ግፍዕታት ተገፍኦ ልብሉ እዚኣቶም ከም ወርቂ ኮይኖም ይንገሩ ኣብ ቅኔ ቤት እውን በየኣውደ ምህርቱ ኣብ ነምህሮ ትምህርቲ እውን ስብከትና እዙይታት እዩ ልመስል። እንዲኦም ቅዱስ ዳዊት ብትንቢት ክናገር ተሎ ርኢክዎ ለሃጥ ኣብየ ወተላ ኣለ ከፍከፍ ክብል ተሎ ክኻብር ተሎ ርእየዮ ክምለስ ተለኹ ግን ስኢነዮ ብዛዕባ ሄሮድስ ክናገር ተሎ ንመቤታችን ከሳዳ ተሎ ንኢየሱስ ክርስቶስ ክቀትሎ ክደሊ ተሎ እቶም ህፃናት ክውድኦም ተሎ ስልጣን ነይርዎ ዕብይ ዕብይ ኢሉ ነይሩ ድሓር ግን መቤታችን ክትምለስ ዘላ ኢየሱስ ክርስቶስ ክምለስ ዘሎ ግን ሃም ልሞተና ክምለስ ዘለኹ ስኢነዮ ኢሉ እውን ትንቢት ተናጊሩ ነይሩ። መቤታችን ምስ ጎይታና ምስ ወዳ ምስ ጎይታና ምስ መድሓኒና ምስ ኢየሱስ ክርስቶስ ላብ ትእማር ቤት ክትኸድ ከላ ያው ለሚኖም እዮም ኣብዚ ምልማን ድማ ያው ኮቲባ ብዙሕ ነገራት ሕማቕ ነገር ከም ዝሰርሐትን ያው ድማ ብኡ መጠን ብተኣምር መሬት ተኸፊታ ከም ልሓጠተን ገሊፅኩምልና ይኹም ልመና ልብል ቤተ ክርስቲያን ደረጃ ምክንያቱ ብኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ብዙሓት ጉባኤታት እንሁ ናይ ቅኔ ጉባኤ ኣቋቋም ቅዳሴ ድጓ ጾም በድጓ ልብሉ ናይ ጉባኤ ቤታት እኒሁ እና ኣብዞም ጉባኤ ቤታት ድማ ወንበር ዘርጊሖም ልመሃሩ ተምሃሮ እኒሁ ማለት እዩ። ስለዚ እዚኦም ተምሃሮ ናይ ባዕሎም ዝኸኣለ ፍሉይ ዝኾነ ኣታዊ የብሎም ለሚኖም ዘይሮም ኣብ ናይ ምእመናን ገዛ ኮሊሎም እዮም ንእሽተን ቁራ ስለረኽቡ ማለት እዩ። እስቲ እዚ ልምልከት ምስዛ ተሓሒዝኩም እስቲ ዝተወሰነ ተገለጽኩምልና ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ተምሃሮ ወይም ኣብነት ተምሃሮ ንብሎም ደቂ መዛሙርቲ ብልመና ከም ልመሓዳደር ግልፂ እዩ። ኩሉ ጉባኤ ቤታት ተወሰኑ ናይ መጻሕፍቲ ጉባኤታት ብድጎማ ወይም ብበጀት ልምሃሩ ውስናት እዮም እሱ እውን እኹሎ ይኮነ ግን ካበ እዩ መፅኡ ትልመና ብሊቃውንቲ ኣቦታትና ከም ንነግረና እመቤታችን ኣብ ስደት ክትስደት ተላ ብሽግር ምክንያት ከም ልጀመረቶ ኣብኣ ከምተ ጀመረ እቶም ልሃዋ ጂጋር ኢልና ነርና ዓንቶ ጂጋር ክብሪ በረከት ኣግኒ እዩ ብልግባእ ስለ ዝተቀበሎም ኣብ ገዛው ተኣናጊዱ ክልሙን ክኸዱ ከለዉ ተቐቢሉ ኣተኣናጊድዎም ንምንታይ ኣተኣናጊድካ ተባሂሉ ሕዚ እውን ልብል ክህል እዩ ልብሉ ክህልው እዮም። ግን ኣብ ኢትዮጵያ እቲ ዝነበረ ስርዓት ግን ዓበይቲ ምእመናን ሃፋትም ሓደ ተምሃሪ ክልተ ተምሃሪ እናኸኣሉ የምህሩ ከም ዝነበሩ ግን ታሪክ እኒህና እዩ። ኣብዚ ሕዚ ግዜ ኩሉ ትኩረት ይህወሉ ከም በዓል መምህር ኣካለ ወልድ ብኢትዮጵያ ደረጃ ተፈለጡ 4 ዓይና ተባሂሎም ዝፅውዑ ሊቅ እዮም። ንዕኦም ን4 ዘመናት ሙሉእ ቀለቦም ክዳኖም
ናይ መጻሕፍቲ ወጪ ኽኢሉ ለምሃሮም ሓደ ምእመን እዩ ነይሩ። ሃሙ ዓይነት መንገዲ ነይሩ። ግን ኣላውያን ነገስታት ኣላውያን መኳንንቲ እናበዝሑ ምስ ኸዱ ግን እታ ቤተ ክርስቲያን ንነበራ ትሕዝቶ እቲ ምእመን እውን ንነበሮ ሃፍቲ ዳቐነሰ ምስ ኸደ ናብ ምንታይ ኸይዱ እቲ ተምሃሪ እናለመነ ክምሃር ኽኢሉ ንምንታይ ኢሎም ኢኑ ልምሃር ሎ ምስ ቤተሰቡ ኮይኑ ክምሃር ስለ ዘይኽእል እዩ። ናይ ቤተ ክርስቲያን ትምህርቲ ስፍሕ ክብድ ዝበለ ስለ ዝኾነ ህሊናኻ ኣኪብካ ካብ ወለድኻ ተፈላለኻ ካብ ኣዕርኽትኻ ካብ ቤተሰብካ ርሒቕካ ተኸይድኻ ህሊናኻ እኩዩ ትኩረትካ ሓደ ትኩረት እዩ። ናይ ትኩረት ኣቅጣጫኻ ትምህርትን ትምህርትን ጥራሕ ይክኾን። ኣብ ቤተሰብ ተኮይኑ ግን ንቤተሰብ ሓገዝ እኒዮ ምስ ኣኻል ዓበይ ጓደኛታትካ ካሊእ ካሊእ ስለልኒዮ ካብኡ ተፈልዩ ይኸድ። ምስ ኸደ ታ ቤተ ክርስቲያን በጀት ስለለየብልና በጀታ ምእመናን ስለ ዝኾኑ ካብ ሕድሕድ ምእመናን እናኸደ ይልምን በረከት እኒሄና በረከት ነግኒ ኢና ኢሎም ይሰርሕዎ። ንምንታይ እንዳሕር ተባሂሉ ንወንጀል ኣገልግሎት ወይ ንመንፈሳዊ ኣገልግሎት ሰብ ክወፅእ ተሎ መሃብ ግቡእ ከም ዝኾነ ከምሊ ማርታ ማርያ ኣብ መፅሓፍ ቅዱስ ነግኒን ቅዱሳን ሃዋርያት መድሓኒትና ኢየሱስ ክርስቶስ ከምህሮም ተሎ የዳልዋሎም ነይሮም ይህወ እውን ነይሮም ስመን ኣብ መፅሓፍ ቅዱስ ተፃሒፉ ኣፃልል እኒሄዎ። በተለይ ማርታ እናፈትፈተት እናቆረሰት እናዘጋጀየት ንቶም ዝምሃሩ ዝነበሩ ተምሃሮ ብወቅቱ ዝነበሩ ተቐርብ ከም ዝነበረት መፅሓፍ ቅዱስ እውን ይነግረና እዩ። ስለዚ ሕዚ እውን ናይ ኣብነት ትምህርቲ ናይ ቤተ ክርስቲያንና ትምህርቲ ዝምሃሩ ተምሃሮ ብልኒሄዎም ዓቕሚ ተራድኦ ምእመናን ማርታ ለግነየቶ በረከት ጊጋር ለግነዮ በረከት ካልኦት ኣብ ብሉይ ኪዳን እውን ነቢዩ ኤርምያስ ኢትዮጵያውያን ብመሰረቱ ኣብነት ትምህርቲ ሕዚ ይኮነ ተጀመረ ንበዓል ኣብሜሌክ ባሮክ ኢትዮጵያውያን እዮም። ኣብዚ ሕዚ ግዜ ሚድያም ናይ ካልእ ዓዲ ግዛኣት እያ እኒያ። በቲ ግዜ እቲ ግን ሚድያም ኢትዮጵያ ስለ ዝነበረት ካብ ኢትዮጵያ ክሳብ ኢየሩሳሌም ኸይዶም ይምሃሩ ነይሮም። ተምሃሮኡ ስለ ዝነበሩ ስደት መከራ ክመፅእ ተሎ ኤርምያስ ይጽልየሎም ነይሩ። ትንቢተ ኤርምያስ ትንቢተ ኢሳያስ ምዕራፍ 38 ነንብብ ተለና ከም ነግኒዮ ተረፈ ኤርምያስ ብምሉእ ነንብብ ተለና ከም ነግኒዮ ታየ ገብሮ በተለይ ኣብሜሌክ ተምሃሪ ንምእመን ንመምህሩ ሓሳቢ ስለ ዝኾነ ንኤርምያስ ካብ መከራ ካብ ረግረግ ምስቲ ንጉስ ተነጋጊሩ ኣውፅእዎ ስለ ዝነበረ ታየ ዝገብረሉ ምሳቶም ድ ብሓደ ክምረኽ ኢሉ ይጽልየሉ ነይሩ። እሳቶም እውን ብተዘዋዋሪ እንታ ዓዲ ይጽልላ ነይሮም። ይታርእየና ሙስናሃለ ኢየሩሳሌም ናይ ኢየሩሳሌም ጥፋት ኣይተርእየና ይብሉ ነይሮም። ሕዚ እውን ተንሄባ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ኣብነት ትምህርቲ ቤታት ኩሉ ግዜ በብመዓልቱ ውዳሴ ማርያም ክድገም ተሎ ንኢትዮጵያ ነቲ ኣከባቢ ነቲ ዝዓረፈ ብሂወተ ስጋ ለየለ ብኣፀደ ነብሲ እግዚኣብሄር ይቅር ንክብሎ ናብ ገነት ድሕሪ ምጽኣት እውን ናብ መንግስቲ ሰማያት ንክእትዎ ንብቲ ብሂወት ልኒሄ እውን ካብ መከራ ካብ ስቃይ ካብ ክሕማም ንክምሕሮ ይጽልዩ ጥቕሚ ከም ልኒሄዎም ቅዱሳት መጻሕፍቲ የረድኡና እዮም። እናቲ ልመና ካብ ቀደም ጀሚሩ ዝመፀ ምዃኑ ባሮክ ኣብሜሌክ ብህዝቢ እስራኤል እርዳታ ይምሃሩ ከም ዝነበሩ እዩ እቲ መጽሓፍ ለረድአና ምስ ነብዩ ኤርምያስ ኣብ ነብዩ ኤርምያስ ክምሃሩ ክኸዱ ኣለዉ። ኣንሕና ኢትዮጵያን ባዕልና ንባዕልና ተይኮነስ ክሳብ ኢየሩሳሌም ከይድና ናይ ምምሃር ባሮክ ኣቴና ኣብቲ ናይ ሎሚ ናይ ምርምር ዓዲ ዝበሃል ብብሉይ ኪዳን ኸይዱስ ተማሂሩ ዝመፀ ምዃኑ እውን ታሪክ የረድአና እዩ። ባሮክ 14 ቋንቋታት ኣብ ኣቴና ኣብ ግሪክ ውሽጢ ኸይዱ ተማሂሩ ከም ዝመፀ እውን ይነግረና እዩ። እና ካብ ቤተሰብ ብምፍላዮም እቲ ቤተሰብ ክረድእ ብለይምኽኣሉ ብኻሊእ ኣባህላ ናይ ምናኔ ስራሕ እዩ። ተማሃሪ ማለት ማቴዎስ ወንጀል መራፍ 5 ነንብብ ተለና ብፁዓን ለይርህቡ ወይፀምኡ ንከምህሩ ንክምሃሩ ንምናኔ ንሃይማኖት ኢሎም ዝረሓውሲ ንኡዳን ክቡራን እዮም ኢሉ ካብ ዝገለጾ ጎይታና መድሓኒትና ኢየሱስ ክርስቶስ ካብ ለምሆሮ ሓደ ተምሃሮ ናይ ኣብነት ተምሃሮ ብፁዓን እዮም ከብሎም ዝኽእል ምዃኑ እሳቶም ንክምሃሩ እቲ መምህር እውን ንከምህር ካብኡ ቆፂሉ እቶም ምእመናን እውን ንቶም ዝምሃሩ ተምሃሮ ክሰርሕዎ ዝግብኦም ስራሕቲ ብምስራሖም ብፁዓን ይበሃሉ። ኣብቲ ናይ ትምህርቲ ኣገልግሎት ይሳተፉ ስለ ኣለዎ ብተሳተፎኦም በረከት ለግኒሉ ምዃኑ ይነግረና እዩ። እግረ መንገደይ ምእመናን ተምሃሮ ክልሙሉ ናብ ገዛኹም ክመፁ ተለዉ ተኽኢልኹም ትህውዎም ተለይ ኽኢልኹም እውን ኣብ ልኒሄው ወየብፅሕኹም እታ መቤታችን እውን ንበለታ ለእመቦ ይህውዎ ወእመ ኣልቦ ይፍየ ንውዎ በሰላም ተልይዎም ይህውዎ ንድሕር ለይብሎም ግን እግዚኣብሔር ይሃብካ ኢሎም ብሰላም ክምልስዎ ይግባእ እምበይ ታይዎ ዓፅሚ ዝወግእ ነገር ንምንታይ ትናገር እዩ ኢላታ ነይራ። ሕዚ እውን ሓደ ሓደ ሰባት መናፍቃን ታ እዩ ኣቦታትና ልብልዎ ሓደ ምሳሌ እኒዮ ካልቢ ብልወሽዖ ዝብኢ ኣቱ ንብልዎ ባህላ እኒዮ ካልቢ ብልወሽዖ ሕዚ ኣብነት ተምሃሮ ንምንታይ ኹም ሰሪሖም ዘይትበልዑ ልብል
بزح وقلنا تي فلتي منافقان بلا وصوه صريحهم لا يولعوا لهم منافقان يناقروا مو ثم من أنا ديتاتنا بوتاتنا بلي مفلات خوم إيلو من ناقر يوم سلزي كم من نقار تقطينا نايت بركة تساتفتي نخون يلقى لقبنا تلينا نهف تلي حالي ناون درسان ميكايل خم من نقرنا لما بك هاب ولما بك حالي نحر حالي كهاب نحر لي بالخاكين حاسب يلو نمو تلينا نهف نحر لي بالنالة لنهينا معلت لكم وصو لحاسبنا نبرهم لقبا ቅዱሳት መጻሕፍት ይረዱና አይዩ ናይ አብነት ትምርት ቤታት አምድጓም ዝርከው ሰፈላለዩ በባካባዩ ኒው ማህበረ ማህበራት ማህበረ ሰንበቴ ለተፈላለዩ ማህበራት በባካባዩ ተማሮ አምድጓም ሀምለለው ለርሳ ነገር ይሆነይ ምክንያቱም ጽቡቅ ስራታት ይሰርሑ ስለለለው ሐድ ሐደ ምእመን ለሐድ ሐደ ተማሪ ለመሆሩ ምእመናን ውን ኒው አፍተናይ ቀደም ዘመን ንምለሰው ለለና ለመላእክተና ውን ኒው በዋናነት አብ ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ሰነ ትምርት ቤት ማዳረጃ ድንዮም አይበረ ቅዱሳንውን ተፋላለዩ ጓይ ቤታት ቶም አበይት ልባሉ ከምዑ የቶም ቶም ንኡሳትውን ናይ አቅሙ ላደጎመ እይ ልርከም ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን በዓሉ ቅዱስ ሲኖዶስውን ተወሰኑ አብነት ትምርት ቤታት ብድጎማ መልክዕ በተለይ ናይ ትርጓሜ ትምርት ቤትና ቶም ናይ ምስክር ትምርት ቤት ልባሉ ናይ ድጓ ናይ አቋቋም ናይ ቅኔ ምስክር ቤታት ልባሉ በዓላ ቤተክርስቲያንውን ምድጓም ጀምራኒያ ግለሰባትውን አብነት ትምህርት ቤቱ ክሳብ ምስራሕ ንኣብነት ያው ተኣነ ዝፈልጦ የ ክናገር በብኣከባቢኡ ኩልኹም ምእመናን ትፈልጥዎ ንስራሕኹም ባዕልኹም ትፈልጥዎ ኢኹም ኣቶ ምናሴ ዝበሃል ቀደም ናይ ሓያት ድርጅት ሓላፊ ዝነበረ ኣብዚ ሕዚ ግዜ ናይ ባዕሉ ድርጅት ኣቋቂሙ ዝንቀሳቀስ ኣብ ደሴ ልዕሊ 190 ሽሕ ቅርሺ ሂቡ ናይ ትርጓሜ ትምህርት ቤት ቦሩ ናይ መምህር ኣካል ወልዲ ትምህርት ቤት ኣቋቂሙ ያው ኣነ እውን ናይ ትምህርት ቤት ሓደ ተማሃሪ ሃምዃነይ መጠን እቲ ናይ ምእመናን ስራሕትታት እውን ክዝንጋዕ ስለለዩ ግብኦ ኣብቲ ስሉ ሰርሖ ትምህርት ቤት ኣብዚ ሕዚ ግዜ ማይበረ ቅዱሳን ድጉሞም ናይ ኣብነት ተምሃሮ ናይ ብሉይ ኪዳን ናይ ሓዲስ ኪዳን ትርጓሜ ተምሃሮ እኒሄው ናይ ሓዲስ ኪዳን ተምሃሮ እውን ብሃገረ ስብከቱ ዝድጎሙ እኒሄው እዚታት በብኣከባቢኡ ልኒና መምህራን ይኹን ካህናት ምእመናን ኩላትና ነቲ ኣብነት ትምህርት ቤት ትኩረት ይብና ኣብነት ትምህርት ቤት እንድሕር ለየለ ቤተ ክርስቲያንና ስለለየላ ትኩረት ንህወሉ ይግባእ እግዚኣብሔር ይሃብልና እንግዲህ ምእመናን በእውነት እዛ ቤተ ክርስቲያን ልቆመት ካብ ኣብነት ትምህርት ቤት ብልወፁ ዲያቆናት ካህናት ጳጳሳት ሊቃውንት እዩ እሞ ስለዚ ኣብዚ መርሃ ግብሪ ትከታተሉ ብኢትዮጵያ ይኹን ካብ ኢትዮጵያ ወፃኢ ዘለኹም ህዝበ ክርስቲያን ለአብነት ተምሃሮ ለምድጋፍ ብለለን ዓቅሚ ለአብነት ትምህርት ቤት ለዓውዩሉ ጉባኤ ቤታት ልበዝሕሉ ሊቃውንቲ ልፈርዩሉ ኩነታት ለምፍጣር ኩልና እድና ተዘርጋሕና ፅቡቅ ይልብል መልእኽቲ እናመሓላልፍና እንግዲህ ፅቡቅ መምህር ሰሎሞን እስቲ ክርስቲያንና ስደት እንታይ ይመስል ስደትን ክርስቲያንን እንታይ ይመስል ንን ነገር ንኣቲ ተለና ስደት ብመሰረቱ መጽሐፍ ቅዱስ ኣብ ለነበብና ቁፅሪ ኣብ መጽሓፍ ቅዱስ ብዛዕባ ስደት ልዕሊ 14 ግዜያት ተጠቂሱ ነግኒኢና ተተንቲኑ ነግኒኢና ልዕልዮ እዩ ነገር ግን ያዕቆብ ከም ተሰደደ እስራኤላውያን ከም ተሰደዱ ይነግረና እዩ ሃይማኖት ስለልነበሮም ብሃይማኖት ስለልነበሩ እዩ ና ሃይማኖት ልንሄዎ ሰብ ኣብ ብሉይ ኪዳን ሃይማኖት ልነበሮም ምእመናን እስራኤል ልስደዱ ነይሮም ብሃይማኖት ምክንያት ኣብ ሓዲስ ኪዳን ልንሄዎ ክርስቲያን እውን ይስደድ እዩ ስደቲ ክርስቲያኒ ናይ ሓደ ሳንቲም ግልባጥ ገጽታት እዩ ንምንታይ ክርስቲያን እንተኮይኑ ስደት ከጋጥሞ እዩ ስደት እንድሕር ሃልዩ ናይ ግድንቲ ክርስቲያን ክስደት እዩ ሕዚ ስደት ንብል ተለና መቤታችን ቅዱስ ድንግል ማርያም ተሰዲዳ ኢልና ኢና ዓንቶ ኢየሱስ ክርስቶስ ተሰዲዱ ኢልና ኢና ንምንታይ ተሰዲዱ ንንብል ግን ንቅዱሳን ስደት ንምብራክ ሰማይታት ናይ ስደት ሰማይትነት እንዮ ና ክርስቲያን ናይ ስደት ሰማይትነት ቅበል ግድ እዩ እዚ ንብል ተለና ሓደ ክርስቲያን ሓደ ካህን ሓደ ዲያቆን ሓደ መምህር ሓደ ምእመን ዓዱ ለቂቁ ምስዳዱ ጥራሕ ኣይኮነ ስደት ክርስቲያን ለተኣሳስሮም ሓደ ክርስቲያን ክሰርሖም ካብ ለይግብኦም ስራሕትታት እንድሕር ወፅኡ ተሰዱት እኒዮ ካብ ኣምልኮ ባኤል ካብ ሓሜት ካብ ኣድመኝነት ካብ ዘረኝነት ካብ ዓመፀኝነት ካብ ዝመሳሰሉ ነገራት ሕማቓት ተግባራት ስነ ምግባር ልበላሽ ነገራት እንድሕር ወፅኡ ተሰዲቱ እኒዮ ናምንታይ ናፍቲ ፅቡቅ ተግባር ና ክርስቲያን ምስ ስደት ኣይፈላለየ እቲ ስደት እሱ ግን በረከት እኒሄዎ ፅቡቅ መምህር ሰሎሞን እስቲ ሐዚ ድማ ዝዘመነ ፅጌ ንብሎ ወቅቲ ብኢትዮጵያ ደረጃ ካብ መስከረም 26
ክሳብ ሕዳር ሽዱሽተ እዩ እቲ በዓል እቲ ጾም እቲ ትምህርቲ ልውሃብ ማለት እዩ እቲ ታሪክ ግን ካብ ግንቦት ይጅምር ልብል ነገራትን እዩ እስቲ ምስ ተኣሳሲሩ ንምንታይ እዩ ናብ መስከረም ዝመፀሉ ምክንያት ሳይ እዩ መነሻው ግንቦት 24 መዓልቲ እዩ ስደት መቤታችን ዝጀመረትሉ ግንቦት 24 መዓልቲ እዩ 3 ዓመት 6 ወርሒ እዩ ኣብዚ 3 ዓመት 6 ወርሒ ግን መስከረም ጥቅምቲ ኣብቲ ውሽጢቲ እዮም እኒሄው እቲ ጾመ ጽጌ ማህሌተ ጽጌ ዘመነ ጽጌ ናብ መስከረም ዝመፀሉ ወቕቱ ናይ ዕንበባ ወቕቲ ስለ ዝኾነ ናይ ለምለም ወቕቲ ስለ ዝኾነ ናይ ፍርየ ወቕቲ ስለ ዝኾነ ምስኡ ኣተኣሳሲሮም ብጾም ኣንጻር እውን ንርኢ ተለና ጾም ዘይብሉ ወቕቲ እቲ ናይ ጽጌ ጾም ንምፃም ጾም ዘይብሉ ወቕቲ መስከረሚ ጥቅምቲ እዩ ኣብ ማእኸል ጣልቃ ስለ ዝኣቲ ጾም ኣብ ጾም ስለ ዘይድረብ ንወይኑ ናይ ጾም ወቕቲ ካብቲ ዝነበረ ዘመን ናብቲ ሓዲስ ዘመን ምስ ኣተውና ምስ እመቤታችን ምስ ኣምላክና ምስ መድሓኒትና ምስ ኢየሱስ ክርስቶስ እቲ ብሊቃውንት ብነቢያት ብሃዋርያት ጽጌ ተባሂሉ ተጸውዐ ኢየሱስ ክርስቶስ ቆጽሊ ወይም ለምለም ተባሂላ ተጸውዐት እመቤታችን ፍሬ ተባሂሉ ተጸውዐ ኢየሱስ ክርስቶስ ብሓባር ሓደ ኮይኑ ምስቲ ወቕቲ ተኣሳሰረ ኮይኑ ንክግልገል ንክጽዮም ማህሌቱ እውን ንክቕወም ዝማሪኡ ንክዝመር ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ሊቃውንት በተለይ ኣባ ጽጌ ድንግልና ኣባ ዜና ማረቆስ ኣባ ጆርጅስ ዘጋስጫብ ዝነበሩሉ ኣብ መበል 14 ክፍለ ዘመን ስለ ዝኾነ ብ1400 ዓመተ ምህረት ኣከባቢ እዩ ተጀመረ ክጅምሩ ከለዉ ንዙይ መሰረት ገይሮም እዮም ጀሚሮሞ እዩ ኣባ ጽጌ ድንግል ቅድሚ ማህሌተ ጽጌ ሰቆቃወ ድንግል ምድራሶም ኣባ ዮሃኒ ይበሃሉ ነይሮም ማህሌተ ጽጌ ሰቆቃወ ድንግል ድሕሪ ምድራሶም ግን ጽጌ ድንግል ናይ እመቤታችን ዕንበባ ተባሂሎም ተጸዊዖም ብድርሰቶም ማለት እዩ እቲ ድርሰት ንእመቤታችን ዕንበባ ስለ ዝኾነ ካብኡ ኣብዚ ተተሓሒዘ ዕንበባ ድሕሪ ዕንበባ ፍረ እዩ ዝመጽእ እግረ መንገደይ ሓደ ነጥባ ቐሚጠ ክኸድ ልደሊ ምድኻማት እኒሄው ኣብ ኣዴታትና ኣብ ኣሕዋትና ወርሓዊ ኣበባ ተባሂሉ ዝጽዋዕ እሱ እንድሕር ለየላ ንሕና የለና እዩ ንርድኦ ዝግብአና ኣዴታትና ወርሓዊ ኣበባ ወይም ወርሓዊ ጽጌ ተባሂሉ ዝጽዋዕ ዕንበባ ናይ ፍረ ምልክት ከም ዝኾነ ኩሉ እሳተን እውን ፍረ ሃምልኒየወን ለመላኽት ናይ ክብሪ መግለጺ እዩ ኣብ ሓዲስ ኪዳን ኣብ ብሉይ ኪዳን ዘመን ግን 5500 ዓመት ጸበለስ ቆሪፃ እነና ሄዋን ኣድምያታ ስለ ዝነበረት ብኡ ምክንያት ተረጊማ እርግማን ነይርዎ እዩ ኣብ ሓዲስ ኪዳን ግን እርግማን የብሉ በረከት እዩ ምናልባት ምስኡ ተተሓሒዙ ንምንታይ ደኣ እንድሕር በረከት ኮይኑ እንድሕር መተሓሳሰቢ ኮይኑ ንምንታይ ቤተ ክርስትያን ናይ ኣትዋ ልብል ሓደ ሓሳብ እኒዮ እዚ እውን ብለይ ምርዳእ እዩ ናብ ቤተ ክርስትያን ከይኣትዋ ክበሃላ ተለዋ ሓጢኣት ስለ ዝኒሄውን ኣይኮነ ሓጢኣት ኣይኮነ ኣብ ቅድስቲ ቤተ ክርስትያን ኣብ ቤተ መቅደስ ናይ ክርስቶስ ሰማያዊ ስጋ ሰማያዊ ደም እምበይ ካሊእ ስጋዊ ነገር ከኣቱ ስለለ ይግብኦ እዩ ነስርን ድሕር ኣንሲርና ኮይኑ ሓያል ሰዓል ዝሓዘ ሰብ ኣይቅድስ ቤተ ክርስትያን ከኣት እዩ ናይ ይፍቀድ እዩ ንምንታይ ኣብኡ ክወድቕ ዘይግብኦ ክወፅእ ዘይግብኦ ነገር ከይወፅእ ጥንቃቐ ክቡር ስለ ዝኾነ ሰማያዊ ህብስቲ ሰማያዊ ፅዋ ይቕድሐሉ እምበይ ካሊእ ከኣቲ ስለ ዘይኽእል እቲ ናይ ንጽህና ግዜአን ክሳብ ዝውድኣ ካብ ቤተ መቅደስ ካብ ቤተ ክርስትያን ኣብ ኣፀደ ቤተ ክርስትያን ኮይኑ ናፍቲ ቤተ ክርስትያን ተይኣተዋ ብደገኡ ናፍቲ ያው ኣብ ሕድሕድ ኣብያተ ክርስትያናት ሰለስተ ቅፅሪ እዩ እኒሄዎ ኣብቲ ቀዳማዋይ ብደገ ንመፅእ ተለና ቀዳማዋይ ብውሽጢ ንጅምር ተለና ሳልሳይ ቅፅሪ እየን ክኾና ዝግብአንና እዚ እውን ምስኡ ተኣሳሰረ እዩ ስለዚ ከይንሰሓሐት ንጥንቀቆ ዝግብአና ምእመናን እዚ እውን ምስኡ ተተኣሳሲሩ ክብሪ በረከቲ ምዃኑ ሕድሕድ ኣሕዋትና ኣዴታትና ብዙሓት ይሳቀቃ እየን ዝስክዎ እንተሎ ትምህርት ቤት ዘቋርፃ እኒሄዋ በየ ትምህርት ቤቱ የጋጥም እዩ ናብ ቤተ ክርስትያን ይሳቀቃ ኣይሰቅቕ እዩ ምናልባት ደቂ ተባዕትዮ ንጋገዮ ጌጋ ሰፊሕ እዩ ነናእሰን ካሊእ ካሊእ ነገር ንገብር ኢና እሱ ስሕተት እዩ እዚ እንድሕር ከምኡ ንብለን ኮይንና ያው በዓል ንስጥሮስ ተገለፀ እቲ ክሕደቱ ምንፍቅናኦ ተገለፀ እውን ኣብኡ እዩ ሓንቲ ሰበይቲ ናይ እመቤታችን ፍቕሪ ናይ ቤተ ክርስትያን ፍቕሪ ስለ ዝነበራት ኣምር ማርያም ነንብብ ተለና ነግንዮ እዩ ፍቕሪ ሒዙዋ ካብ ወርሓዊ ኣበባኣ ወይ ወርሓ ጽጌኣ ተይነጽህቲ ቤተ ክርስትያን መጺኣ
ፀሐይ ጨረራ ዕሪፋትላ እግዚአብሔር ተአምር ገልጽ ናይ ንጽሮስ ምንፍቅና ናይ ታሰበይቲ ንጽህና ቅንዕነት ክገልጽ ስለልደለየ ናይ ምቤታችን እውን ተአምር ክገልጽ ስለልደለየ ናይ ፀሓይ ጨረር ዓሪፋታ እታ ኮይኑ ክብላ ተሎ ሃምዚ ኢለሲ ሃምዚ ኢለ መፅእ ኢላቶ ኣብ ቅድሚ ህዝቢ ተሰቂላ ሓፍረተ ስጋኣ ተገሊፁ ሰብ ኩሉ ምራቁ ንክተፈላ እንቱፍ ንክብለላ ገይሩ ስሕተት ነይሩ። ሊቁ ቅዱስ ዮሐንስ ኣፈወርቅ በቲ ግዜ እቲ ቄሰ ገበዝ ዝነበረ ናይ ቤተ ክርስቲያን ቄሰ ገበዝ ኮይኑ ዘገልግል ዝነበረ ሊቁ ቅዱስ ዮሐንስ ኣፈወርቅ ግን ኣምላከይ ጎይተይ መድሓኒተይ ኢየሱስ ክርስቶስ ተወለደሉ እዩ ኢሉ ስዒምዎ ሰላም ኢልዎ ድሕሪኡ ግን ታይ ልብል ማዕረግ ተባሂዎ ኣፈወርቅ ኣፈ በረከት ልሳነ ወርቅ ልሳነ በረከት ተባሂሉ ስያሜ ማዕረግ ተዋሃወሉ እዩ። ስለዚ ኣዴታትና ኣሕዋትና ኣኽቢርና ንሕዘን እሱ ክመፅእ እንተሎ እውን ንገብረለን ንግብኦ እንክብኻቤ ንገብረለን ይግባእ። ሃምቲ ልዕንበባ ዝተፈላለየ ገይፃ መይፅ ኢልና ኣብ ገዛና ኣማዕሪግና ነቕምጦ ኣብ ዝተፈላለዩ ቢሮታት ዝቕመጡሎ ወርሓዊ ፅግያ ክርአ እንተሎ ኣዴታትና ኣሕዋትና ብክብሪ ኢና ንሕዘን ንግብአና እምበይ ንናገሮ ዘይግባእ ንሓስቦ ዘይግባእ ክንሓስብ የብልና ኢለ እግረ መንገዲ መልእኽተ ይመሓላልፍ። ምዝ ተኣሳሲሩ ጾም ይለዓል እዩ ማለት እዩ። ኣብ ዘመነ ፅጌ ጾም ብፍሉዩ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ምእመናን ይጽወም እዩ ማለት እዩ። ቅዱስ ቤተክርስቲያን ግን ብቅዱሳት መጻሕፍቲ መሰረትነት ሸዓተ ኣጽዋማት ከምዘለውን እዞም ሸዓተ ኣጽዋማት ድማ ናይ ኣዋጅ ኣጽዋማት ከም ዝበሃሉ ዝፍለጥ እዩ። እዚ ጾም እዚ ምስ ሸዓቲኦም ኣጽዋማት ምስ ናይ ኣዋጅ ኣጽዋማት ዘለዎ ምትእስሳርን ኣፈላላይ እንታይ ይመስል እስቲ እዚ ዝምልከት? ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ናይ ጾም ኣከፋፍላኣ ክልተ ዓይነት እዩ ማለት ናይ ኣዋጅና ናይ ፈቃድ ናይ ማሕበርና ናይ ግሊ። ብግሊ ዓመት ካብ ዓመት ዝጾሙ ኣቦታት መሊኦም እዮም እኒው በየገዳማቱ ሕድሕድ ምእመናን እውን እኒው ካብ ምእመናን እውን ዓመት ሙሉእ ኣይትጹሙ ኣይትብል ቤተክርስቲያን ፈቃደኛ ዝኾነ ክጾም እዩ። ነገር ግን ናይ ፅጌ ጾም ግን ፍልይ ብልበለ መልክዑ ምስ እመቤታችን ብዋናነት ናብ እመቤታችን ተባሂሉ እዩ ዝፅዋዕ። ግን ናይ እመቤታችን ናይ ኢየሱስ ክርስቶስ ስደት መሰረት ብምግባር ንፅዎም ጾም እዩ። ርክቡ ጾም ብምዃኑ እዩ። ኣፈላላዮም ግን እዚ ናይ ፈቃድ ጾም እዩ። ሸውዓቶም ኣጽዋማት ግን ናይ ኣዋጅ እዮም። ሸውዓቶም ኣጽዋማት ዓለም ኣቀፋውያን እዮም። ጾመ ፅጌ ግን ኢትዮጵያዊ እዩ። ኣፈላላዮም ጾመ ፅጌ ኢትዮጵያዊ፣ ማህሌተ ፅጌ ኢትዮጵያዊ፣ ማህሌቱ በዓሉ ኢትዮጵያዊ እዩ። ኢትዮጵያውያን ኣብ ልንሄውሉ ቦታ ኢትዮጵያዊ ንብል ተለና ኣብ ኢትዮጵያ ተገዲቡ ይነብር ማለት ኣይኮነ። ኢትዮጵያውያን ኣብ ልንሄውሉ ቦታ ኣብ ኣሜሪካ ልንሄው ኢትዮጵያውያን ወገናትና ይጾሙ፣ ማህሌተ ፅጌ እውን ይቆሙ። ኣብ ግሪክ ይኹን ኣብ ተፈላለየ ዓዲ ልንሄው ኢትዮጵያውያን ሊቃውንቲ እንዳራልዮም ኮይኖም ማህሌት ይፅዎም ይቆየም፣ ዝማሬ ይዝምር፣ ማህሌተ ፅጌ ይዝምር። እንድሕር ሊቃውንቲ ለይብሉ ኮይኑ ጾመ ፅጌ ይፅዎም። ቅዳሴ እውን ኣብ ጾመ ፅጌ ሰርኪ ይቅደስ። ስለዚ እዚ እዩ ልመስል ና እቲኦም ናይ ኣዋጅ እዚ ናይ ፈቃድ እዩ እዩ። እንግዲህ ብኢትዮጵያ ኦርቶዶክስ ተዋህዶ ቤተ ክርስቲያን እዛ መሬት እዛ ሃገር ናይ እነና ናይ ቅድስት ድንግል ማርያም ናይ ኣስራት በኩራት ዓዲ እያ ትበሃል ጥራሕ ከይኮነስ ድርሳናት እውን ይነግሩና እዮም። ኣብነት ድርሳነ ኡራኤል ዝተፈላለዩ ድርሳናት ይነግሩና እዮም ማለት እዩ፣ የምህሩና እዮም። ኣቦታት ሊቃውንቲ እውን የምህሩና እዮም። ንምንታይ እዩ ናይ ኢትዮጵያ ኣስራት በኩራት ተባሂላ ክፅዋዕ ለግበራ ምክንያት ታይ እዩ? ፅቡቅ። ኣብ ግብፂ እመቤታችን ኣብ ስደት ተላ ኢየሱስ ክርስቶስ ብደመና ኣብ ልኸዱሉ ግዜ ናብ ኢትዮጵያ ገጹ ኣዚሩ እናማእተበ እናባረከ ይርኢ ነይሩ። ታይኻ ትርኢ ኣለኻ ትብሎ ተላ ፅቡቃት ዝኾኑ ብሃይማኖት ፀኒዖም ዝነብሩ ሰባት እኒሄውላ ዓዲ እኒሃ እናበለ ክነግራ ተሎ ብጣዕሚ ፍሉይ ዝኾነ ስምዒት ፍሉይ ዝኾነ ፍቕሪ ይስምዓ ነይሩ። ነገር ማርያም ነንብብ ተለና እሳቶም ኣስራት ይኹንኺ ኢሉ ሃምላሃባ ኣስራት ንክንኾና እውን ሃምላሓተተት ድሓር እውን ኣክሱም ኣብ ዝተፈላለዩ ከባቢታት ብእግሪ መላ ኢትዮጵያ ግን ብደመና ኮይኖም ዘይሮም ባሪኮማ ኣስራትነትና ኣስራትነታ ኣረኪብዋ ኣምልኸደ እቲ ነገር ማርያም እውን ይነግረና እዩ። ንኣብነት ያው ኣንሕና ልኒና ኣሎ ሕዚ ዞባ ደቡብ ማይጨው ስለ ዝኾነ ካብ ማይጨው ወረዳታት ሓደ ንኡስ ወረዳ ጨርጨር
ጨርጨር አብ ነገር ማርያም ንዮዩ አውፍት ከባውን መራሪት በሃል ጸበል ንያ ምስ ናባ ጽጄ ድንግል አብ ካሊ ዓድውን መራሪት ለሆነት ንያ እሳውን መራሪት ማይ ምቤታችን ተኸርተላ ልባረከታ እያ አብዚውን ወሬዳ ነይራ ኢሎም አቦታት ናይ ነግርና ሞ አፍትፋላለዩ ከባብታት ብትውፊት ልንገረና ምቤታችን አብ ኢትዮጵያ ሃም ንመጸት ብደመና ዘይራ ሃም ልኸደት አብ አክሱም ግን ብእግራ ተንቀሳቀሳ አስራትነትና አስራትነት አረጋጊጻ አስራት አምልኾና እያ ቅዱሳት መጽሐፍት የረዱና እዮም። እሺ መምህር ሰሎሞን እንግዲህ ብዛዕባ ዘመነ ጽጌ ዝምልከት ስፍሕ ብልበለ መንገዲ ገልጽ ሽሙና ኢኹም ምናልባት ካልእ ተወሳኺ እዚ ካብዚ ተመርኮዘ ተወሳኺ ትብልዎ ነገር እንተሃለየ ካብዚ ብተወሳኺ ክብሎ ልደሊ ያው ዘመነ ጽጌ ብሓቂ ኣብ ተፈላለዩ ከባቢታት ጽቡቕ እዩ። በተለይ ማህሌት ንርኢ ተለና ትርረኽዎ እየ ክናገር ኣብ ደሴ ፍሉይ ምእመናን ምስ ሊቃውንቲ ዝሓድርሉ ፍሉይ ዝኾነ ውሽጢ ቤተ ክርስቲያን ፀብዩ ደሴ መድኃኔዓለም ክረአይ ተሎ ደገ መሊኡ እዩ ዝሓድር፣ ዝማሪኡ እውን ፍሉይ እዩ። ነገር ግን ሓዳር መርሃ ግብርታት ልንሄውዎም ኣከባቢታት ኣብ ጎንደር ግምጃ ቤት፣ መቐለ ማርያም ቡግሳ በኣታ እዚኣቶም ካብ ቀደም ጀሚሩ ሓዳር መርሃ ግብሪ እቲ ሓዳር መርሃ ግብሪ ካብ እዩ መፅኡ እንድሕር ኢልና ኣባ ጽጌ ድንግልን ኣባ ዜና ማርቆስን ብሓባር ካብ ክክ ገዳሞም ናብ ሓደ እናኾኑ ይቆሙ ሃም ዝነበሩ ቶም ሊቃውንቲ እውን ልኡ ብምስዋስ ናይ ሓባር መርሃ ግብሪ ገይሮም ብፍሉይ ብድምቀት የገልግሉ ነይሮም። ሕዚ እውን ሓዳር መርሃ ግብሪ ንሓድረሉ እዩ ዘመነ ጽጌ ማለት በተለይ ሰንበት ሰንበትና በዓላ ተወልድ ኣብ ክክ ኣከባቢኡ ኣብ እኸለ ብኸለ ዝበሃል ነገር ኣይኮነይ ኣብ ሕድሕድ ኣብያተ ክርስቲያናት ማህሌተ ጽጌ ስለ ዝቐወም ዓበይቲ ይኹን ወጣት ሓጢኣት ካብ ዘመልክት ካብ ጸላእና ሰይጣን ርሒቕና ሰይጣን ከይፍትነና ተጠንቂቕና ኣብ ማህሌተ ጽጌ ንርከብ ሓደራ ይብል ዓብዪ ይኹን ንእሽተን ኣብ ማህሌተ ጽጌስ ኣብያተ ክርስቲያናት ክጸባንበይ ጥራሕን ክሓድራ የብለን እዩ። ኩላትና ናይ ባዕልና ድርሻ ስለልኒና ሊቃውንቲ ብዝማሬ ምእመናን እውን ብዕልልታ ብጭብጨባ ኣሜን ብምባል ፍሉይ በረከት ጸጋ ነግንየሉ እዩ። ምስኡ ተተሓሒዙ እቶም ኣብ ማህሌት ዝሓደሩ ሊቃውንቲ እውን ለኣቶም ሒዝናዮ ንመፅእ ድርሻ እውን ስለልኒና ድርሻና ንዋፃ ይግባ እየ ክብል ደሊ። እዚ ናይ ዘመነ ጽጌ እውን ጽቡቕ ዘመነ ጽጌ ኮይኑ ናይንና ናይ ቅድስት ድንግል ማርያም ናይ ቅዱስ ዮሴፍ ናይ ቅድስት ሰሎሜ ናይ ጎይታና መድሓኒትና ኢየሱስ ክርስቶስ ናይ ስደቱ በረከት ናይ ስደቱ በረከት ረድኤት ኣምላክና እግዚኣብሄር ይዓድለና። ጾሙ እውን ማህሌቱ እውን ሰላም ይግበረልና። ዓድና ኢትዮጵያ ወሰነ ሓዊ ማእኸላ ገነት ገይሩ ይሓልወልና። ናይ ቤተ ክርስቲያን ጸለእቲ፣ ናይ ኢትዮጵያ ጸለእቲ፣ ናይ ምእመናን ጸለእቲ፣ ኣጋንንቲ ይኹን ናይ ኣጋንንቲ ምሕደር ዝኾኑ ሰባት እውን እግዚኣብሄር ኣምላክ እቶም ሰባት ልቡንኦም ኣስተኻኺሉ ኣሰውዒሎም ንክምለሱ ጸለእትን ኣጋንንቲ እውን እግዚኣብሄር ኣምላክ ንከርሕቐልና። ኣምላክና እግዚኣብሄር ቅዱስ ፈቓድ ይኹን። እዚ ወዲና ተኾይና ናይ እግዚኣብሔር ቸርነት ናይ እማ ኣምላክ ናይ ወላዲት ኣምላክ ኣማላጅነት ናይ ቅዱሳን ተራዳእነት ናይ መስቀሉ በረከት ምስኩላትና ይብል ይኹን ይብል። ዝኸበርኩም ህዝበ ክርስቲያን ብኢትዮጵያ ይኹን ካብ ኢትዮጵያ ወፃኢ ዘለኹም ምእመናን ሕዚ ዝገበርናዮ ቃለ መጠይቅ ወይ ድማ ቃለ መሕተት ብዛዕባ ዘመነ ጽጌ ዝምልከት እዩ ነበረ። ስለዚ ዘመነ ጽጌ ብጣዕሚ ሃይማኖታዊ ትሕዝቶ ዘለዎ ምእመናን ዓብዪ ዝኾነ በረከት ዓብዪ ጸጋ ዓብዪ ዝኾነ ጸጋ ዝረኽብሉ ወቕቲ ስለ ዝኾነ በዚ ወቕቲ እዚ ድማ ኩልና ብጾም ናይ ምጽዋም ፍቓድ ዘለዎ እናጾመ ከምኡ እውን ኣብ ኢትዮጵያ ዘለዉ ችግረኛታት ብምሕጋዝ ብምሕብሓብ እንደገና ድማ ብልበለጸ ናይ ኣብነት ተምሃሮ በዚ ወቕቲ እዚ ብዝተፈለየ መንገዲ ብፍላይ ብፍላይ ሰንበት ሰንበት ማህሌት ብምቋም ሰዓታት ብምቋም ቅዳሴ ኣብ ቅዳሴ ድማ ዝተፈላለዩ ኣገልግሎታት ብምሃብ ዓብዪ ድኻም ዘለዎ ወቕቲ ስለ ዝኾነ ስለዚ ምእመናን ኩላትና ኣብነት ትምህርቲ ቤታት ናይ ኣብያተ ክርስቲያናት ዘገልግሉ ሊቃውንተ ቤተ ክርስቲያን ድማ ብለለና ዓቕሚ ብምሕጋዝ እዚ ወቕቲ እዚ ንሕልፍ ከም ዝግበአና ዓብዪ ዝኾነ መልእኽትና እዩ። ዝነበረና ናይ ቃለ መጠይቕ መርሃ ግብሪ እዚ ይመስል። ወስብሐት ለእግዚአብሔር ይሰግድ።
ባርከስ ተኸታተልትና ናይ ሎማ ዓንቲ መርሃ ግብርና እዚኦም እዮም ዝመስሉ ነይሮም ንመምሃራና ቃል ሂወት የስምዐልና እናበልና ኣብ መደባትና ዝህልወኩም ሓበሬታን ርእቶን ኣብ ታሕቲ ብንፅሕፎም ስልክ ቁፅርን ክትሕብሩና እናተለበኹ ብኣይ ወገን ኣብዚ ወዲእ ኣለኹ። ናይ ኦሮምኛን ኣምሓርኛን መርሃ ግብርታት ስለ ዝቕፅሉ እውን ክትከታተሉ እናዓደምና ሰላም እግዚኣብሔር ምስኩላትና ይኹን።